ከስምዐኩም። መንግስቲ ኢትዮጵያን ናይ ልምዓት መሻርኽትን ብሓባር ሎማዕንቲ ኣብ ዝጀመርዎ ቀጻሊ ናይ 5 ዓመት ፕሮግራም ልምዓት ሴፍትኔት ዩናይትድ ስቴትስ ተጸንቢራ። ፕሮግራም ልምዓት ሴፍትኔትን መንግስቲ ኢትዮጵያን ኣብ መላእ ኢትዮጵያ ሚልዮናት ተጠቀምቲ ዝገብር ቢልዮናት ዶላር ኣብ ውሕስነት ምግቢ፣ ህዝባዊ ስራሕትን ፕሮግራም ሴፍትኔትን ንምምዋል ሎማዕንቲ ጀሚሮም ኣለዉ። ፕሮግራም ሴፍትኔት መጀመርያ ብሓገዝ ዩናይትድ ስቴትስ ኣብ 2005 ኣቆጻጽራ ፈረንጂ እዩ ተመስሪቱ። USAID ልዕሊ 550 ሚልዮን ዶላር ለጊሱ እዩ። ሎሚ መንግስቲ ኢትዮጵያን ኣብ ፕሮግራም ሴፍትኔት ይሳተፉ ዘለዉ ዓለም ለኸ መሻርኽትን ተወሳኺ 2.2 ቢልዮን ዶላር ኢንቨስትመንት መዲቦም ኣለዉ። ኣብቶም ዝቕጽሉ 5 ዓመታት ካብ ድኽነት ንምውጻእ በብዓመቱ ን9 ሚልዮን ሰባት ተጠቀምቲ ሓገዝ ምግብን ኣገልግሎታትን ብምግባር ንምብጻሕ ተተሊሙ ኣሎ። ሚኒስተር ፋይናንስ ኣሕመድ ሽደን ሚኒስተር ሕርሻ ዑመር ሑሴንን ምስ ሓለፍቲ USAID፣ ባንኪ ዓለም፣ ናይ ብሪታንያ ናይ ወጻኢ ኮመንወልዝን ልምዓትን ቤት ጽሕፈት፣ ፕሮግራም ምግቢ ዓለም፣ ዩኒሴፍ፣ ኣይሪሽ ኤይድን ኔዘርላንድን ኣብ ኣዲስ ኣበባ ኣብ ዝተኻየደ ስነ ስርዓት ተረኺቦም ኣለዉ። ብመሰረት ኤምባሲ ዩናይትድ ስቴትስ ኣብ ኣዲስ ኣበባ ዘውጽኦ መግለጺ፣ ኣብ ኤርትራ ብምኽንያት ስግኣት ለበዳ ኮሮና ቫይረስ ኣብ 2020 ተቋሪጹ ዝነበረ ኣገልግሎት ህዝባዊ መጓዓዝያ ኣውቶቡሳት ሎሚ 29 መጋቢት ብኸፊል ጀሚሩ። ብርሃነ በርሀ ሓጺር ጸብጻብ ኣለዎ። እቲ ሎሚ ሰኑይ ዝጀመረ ኣገልግሎት ህዝባዊ መጓዓዝያ ካብን ናብን ኣብ ውሽጢ ከተማ ኣስመራን ኣብ ካልኦት ዝተመርጻ ከተማታትን ዓድታትን ዝወሃብ ኣገልግሎት ኮይኑ፣ ብውሱን ዓቕሚ ንፈተነ ዝተጀመረ ከም ዝኾነ ተፈሊጡ ኣሎ። ቤት ጽሕፈት ህዝባዊ መጓዓዝያ ዞባ ማእከል ንተገልገልቲ ኣብ ዝዘርግሖ ናይ ጽሑፍ ሓበሬታ ከም ዝሓበሮ፣ ሎሚ ዝጀመረ ኣገልግሎት መጓዓዝያ መስመራት ንውሽጢ ከተማ ኣስመራን ከባቢ ዓድታትን ዝወሃብ ከም ዝኾነ ብምጥቃስ፣ እተን ኣውቶቡሳት ከተማ ኣብ መንጎ ደው ከይበላ ካብን ናብን መበገስን መወዳእታን ፌርማታት ጥራይ ኣገልግሎት ከም ዝህባ ኣፍሊጡ ኣሎ። እቲ ዝወሃብ ኣገልግሎት መጓዓዝያ ካብ ንግሆ ሰዓት 6 ክሳብ ሰዓት 7 ምሸት ከም ዝኾነ ዝሓበረ ቤት ጽሕፈት ህዝባዊ መጓዓዝያ ዞባ ማእከል፣ ብሚኒስትሪ ጥዕና ዝወጹ መምርሒታት ኮቪድ-19 ዘየማልአ ተገልጋላይ ኣገልግሎት ከም ዘይረክብ ኣፍሊጡ ኣሎ። ኣብ ዝሓለፈ ሰሙን ሚኒስትሪ ትምህርቲ ኤርትራ ኣብ ዘውጽኦ መግለጺ፣ ምስ ዳግማይ ምጅማር ትምህርቲ ተርእዮታት ብዝሒ ብሽክለታታት ኣብ ጎደናታት ክህሉ ስለ ዝኽእል፣ ሓደጋታት ንምውጋድ ኩሉ ሕግታት ትራፊክ ብምልኣት ክትግበርን ቁጽጽር ክግበረሉን ኣተሓሳሲቡ እዩ። ተምሃሮ፣ መምህራን፣ ወለድን ካልኦት ዝምልከቶም ኣካላትን ብሚኒስትሪ ጥዕና ዝወጹ መምርሒታትን ቅጥዕታትን ንምክልኻል ኮቪድ-19 ብዕቱብን ብጥብቅን ክከታተልዎን ከተግብርዎን ሚኒስትሪ ትምህርቲ ኣብ መግለጺኡ ወሲኹ ኣተሓሳሲቡ እዩ። ብርሃነ በርሀ ንድምጺ ኣሜሪካ ካብ ኣስመራ። የቐንየለይ ብርሃነ። ኢትዮጵያ ለበዳ ኮቪድ-19 ንምክልኻል 25 መስከረም 2013 ዓመተ ምህረት ዝወጸ መምርሒ ካብ 20 መጋቢት 2013 ዓመተ ምህረት ጀሚሩ ብኣስገዳድ ኣብ ግብሪ ክውዕል እዩ ክብል ጠቕላሊ ዓቃቢ ሕጊ ኣተሓሳሲቡ። ዳይሬክተር ኮሚኒኬሽን ጠቕላሊ ዓቃቢ ሕጊ ኣቶ ኣወል ሱልጣን እቲ መምርሒ ሓዱሽ ኣይኮነን ኢሎም። እቲ ሕብረተሰብ ብሸለልትነት ነቲ ቫይረስ እናተቓልዐ ስለ ዝኾነ፣ ሕዚ ግን ብኣስገዳድ ኣብ ግብሪ ክውዕል እዩ ኢሎም። እቲ መምርሒ ናይ ኣፍን ኣፍንጫን መሸፈኒ ማስክ ምግባር፣ ምርሕሓቕ፣ ምጥቃም ሳኒታይዘርን ካልኦትን ዝሓወሰ ኮይኑ፣ መርዓ፣ ሓዘንን ተመሳሰልትን ፕሮግራማት ትሕቲ 50 ሰባት ክኸውን እቲ ዓቃቢ ሕጊ ገሊጹ ኣሎ ይብል ጸብጻብ ጸሃይ ዳምጠው ካብ ኣዲስ ኣበባ። መንግስቲ ኢትዮጵያ ኣብ ልዕሊ ህወሓት ተዓዊተ ኢሉ ድሕሪ ምእዋጁ፣ ድሕሪ ኣዋርሕ ዓሰርተታት ኣሽሓት ተወለድቲ ትግራይ ካብ መንበሪኦም ይስጎጉ ከም ዘለዉ ተፈሊጡ። እዚ ሓድሽ ፍልሰት ዕጡቓት ምልሻ ክልል ኣምሓራ ንዓሰርተታት ዓመታት ከሰሓሕብ ኣብ ዝጸንሐ መሬት ንምስፋር ብዘለዎም ድሌት እዩ፣ ብመሰረት ብርክት ዝበሉ ምንጭታት። ናይ ኣምሓራ ብልጽግና ፓርቲ ሎሚ ዓመት ኣብ ዝካየድ ሃገራዊ ምርጫ ምድላዋቱ ወዲኡ ናብ ግብሪ ምእታዉ ትማሊ ዕላዊ ገይሩ። እቲ ፓርቲ ፕሮግራሙን ናይ ምርጫ ምልክታቱን ከምኡ እውን ንቤት ምኽሪ ክልልን ሃገራዊ ቤት ምኽሪ ወከልቲ ህዝብን ዘቕረቦም ሕጹያት ምስ ህዝቢ ኣፋሊጡ ኣሎ። ኣብ ቀንዲ ከተማታት፣ ኣብ ከተማ ደብረ ማርቆስ፣ ደሴ፣ ጎንደር፣ ባህር ዳርን ብዝተፈላለዩ ስነ ስርዓት ዝተዓጀቡ ምልዕዓላት ናይ ምጅማር ፕሮግራም ተኻይዱ ኣሎ ይብል ጸብጻብ ኣስቴር ምስጋናው ካብ ባህር ዳር። ብኻልእ ወገን፣ ኣብ ክልል ሶማልያ ዞባ ሲቲ ቦርድ ምርጫ ኣብ ሸሞንተ ጣብያታት ኣብ ዝርከቡ 30 ናይ ምርጫ ማእኸላት ምርጫ ንዘይምክያድ ዘሕለፎ ውሳነ ብምቅዋም ሰልፊ ኣካይዶም። ናይ ኢሳ ጎሳ ኡጋዛዊ ቤት ምኽርን ዓበይቲ ዓዲ እቲ ከባብን ነቲ ውሳነ ኣውጊዞም ኣለዉ። ናይቲ ተቃውሞ ሰልፊ መንቀሊ ቦርድ ምርጫ ክልል ዓፋር ናይ ይግብኣኒ ሕቶ ኣብ ዘልዓለሎም ምርጫ ንዘይምክያድ ዘሕለፎ ውሳነ እዩ። ኣብ ቦርድ ምርጫ ኢትዮጵያ ዳይሬክተር ኮሙኒኬሽን ሶሊያና ሽመልስ ኣብ ዝሓለፈ ዓርቢ ምስ ቪኦኤ ኣብ ዘካየደቶ ቃለ ምልልስ፣ እቲ ውሳነ ከይዲ ናይቲ ምርጫ መንቀሊ ግጭት ከይኸውን ንምክልኻል እምበር፣ ሸሞንተ ጣብያታት ንዓፋር ወይ ንሶማሌ ዝግብኡ እዮም ንምባል ኣይኮነን ኢለን ይብል ጸብጻብ ኣዲስ ቸኮል። ግንባር ሓርነት ኦጋዴን ኦብነግ ሽመይ የጥፍኣኒ ይኸፋፍለኒ ኣሎ ክብል ንብልጽግና ፓርቲ ይኸስስ ኣሎ። ብልጽግና ፓርቲ ብወገኑ ኣብ ውሽጢ እቲ ፓርቲ ዘሎ ክፍተት ንህዝቢ ምዝራብ ናይቲ ፓርቲ ሽም ምጥፋእ ኣይኮነን ክብል መሊሱ ኣሎ። ኦብነግ ኣብ ዝሓለፈ ወርሒ መሪሕነቱ ምቕያሩ ብገለ መራኸቢ ብዙሃን ውሽጢ ሃገር ተሓቢሩ እንተነበረ እውን ቦርድ ምርጫ ኢትዮጵያ ግን ነቲ ለውጢ ኣይተቐበሎን ይብል ጸብጻብ ኣዲስ ቸኮል ካብ ድሬዳዋ። ጃሃዳውያን ኣብ ፓልማ ሰሜናዊ ሞዛምቢክ ብዝፈጸሙ ዝተዋደደ መጥቃዕትታት ዓሰርተታት ሰባት ከም ዝተቐትሉ ሚኒስትሪ ወጻኢ እታ ሃገር ትማሊ ሰንበት ገሊጹ። እቲ ሚኒስትሪ ነዚ ዝገልጽ ዘሎ እቲ መጥቃዕቲ ምስ ተፈጸመ ድሕሪ ሓደ መዓልቲ እዩ። ዳይሬክተር ውድብ ጥዕና ዓለም መበቀል ኮቪድ-19 ብዝምልከት ብትካሎም ተሓጊዙ ዝካየድ ምርመራ ልሒኹ ዝወፀ ጸብጻብ ብዘየገድስ ኩሎም ሓሳባዊ ተርእዮታት ወይም ድማ ቲዮሪታት ክቐርቡን ብቐጻልነት ክጽናዕን እዩ ኢሎም። ኣሶሽየትድ ፕሬስ ትማሊ ሰንበት ከም ዝጸብጸቦ ውድብ ጥዕና ዓለምን ቻይናን ብሓባር ኣብ ዘካየድዎ መጽናዕቲ መበቀል ኮቪድ-19 ብዝምልከት እቲ ቫይረስ ካብ ዒፍ ለይቲ ብኻልእ እንስሳ ኣቢሉ ናብ ሰብ ተመሓላሊፉ ክኸውን ይኽእል እዩ ዝብል ሓደ ሰናርዮ እዩ። እቲ ቫይረስ ካብ ቤተ ፈተነ ኣምሊጡ ናብ ህዝቢ ተጋፊሑ ዝብል ግን ኣዝዩ ዘይኸውን እዩ ይብል እቲ ሓባራዊ ምርመራ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገብረ ኢየሱስ ናይቲ ጸብጻብ ረቂቕ ከም ዝበጽሖም ብምግላጽ ብናይቲ ተልእኾ ክኢላታት ሰሉስ ክቐርብ እዩ ኢሎም። ኩሎም ጽንሰ ሓሳባት ወይ ድማ ሃይፖቴሲስ ኣብ ጠረጴዛ ኣለዉ። ዝረኣኽዎ ተወሳኺ መጽናዕትታት ከም ዘድልዮ እዩ ኢሎም ብምውሳኽ ዶክተር ቴድሮስ ብመሰረት ጆንስ ሃፕኪንስ ዩኒቨርሲቲ ክሳብ ሎሚ ሶኒ ኣብ ዙርያ ዓለም እንተወሓደ 127,289,043 ሰባት ብኮሮና ቫይረስ ዝተትሓዙ ክኾኑ ከለዉ ልዕሊ 2,785,682 ሰባት ድማ ብኮቪድ-19 ህይወቶም ስኢኖም ኣለዉ። ኣብ መወዳእታ ሰበ ስልጣን ስዊዝ ካናል ነቲ ካናል ዓጽያ ዝነበረት ግዙፍ ናይ ኣቑሑት መጽዓኒት መርከብ ተንቀሳቒሳ ጉዕዞኣ ከም ዝጀመረት ገሊጾም። ዜና ኣብዚ ይዛዘም። ነመስግነካ ገብረ። እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ። ናብ ሰሙናዊ ስፖርታዊ ጸብጻብ ክንሓልፍ ኢና። ኣዳላዊኡ በትረ ስልጣን እዩ። ከመይ ቀኒኹም? ስፖርታዊ ዜና እንሆ። ናብቲ ካሜሮን ተተኣናግዶ ጽዋዕ ኣፍሪቃ ንምብጻሕ ረስኑ ዓቂቡ ይቕጽል ዘሎ መጻረይ ግጥማት ጽዋዕ ኩዕሶ እግሪ ሃገራት ኣፍሪቃ ትማልን ቅድሚ ትማልን እውን ተኻይዱ ኣሎ። ኣብ 12 ምድባት ተመቒሉ እዩ ይቕጽል ዘሎ እቲ መጻረይ ግጥማት። ኣብ ምድብ ሓደ ማሊን ጊኔን፣ ኣብ ምድብ ክልተ ማላዊን ቡርኪና ፋሶን። ማላዊ ናብዚ ብርኪ እዚ ምብጻሓ ዝነኣድ እዩ። ኣብ ምድብ ሰለስተ ጋናን ሱዳንን ኣለዋ። ኣብ ሜዳኣ ዝገጠመት ሕሪት ጋንታ ኩዕሶ እግሪ ሱዳን ንደቡብ ኣፍሪቃ 2-0 ስዒራታ ትማሊ ሰንበት ካርቱም ብታሕጓስ ሰኺራ እያ ሓዲራ። ናብ ጽዋዕ ኣፍሪቃ ምሕላፋ እውን ተረጋጊጹ ኣሎ። ኣብ ምድብ ኣርባዕተ ሞሮኮን ሞሪታንያን፣ ኣብ ምድብ ሓሙሽተ ካሜሩንን ካፕ ቨርደን፣ ኣብ ምድብ ሽዱሽተ ኣልጀርያን ዚምባብዌን፣ ኣብ ምድብ ሸውዓተ ሴኔጋልን ኮንጎ፣ ኣብ ምድብ ሸሞንተ ቱኒስያን ኢኳቶርያል ጊነን ኣብ ወሳኒ ብርኪ በጺሐን ኣለዋ። ቱኒስያ ክሳብ ሎሚ ኣይተሳዕረትን ምሕላፋ ኣረጋጊጻ እያ። ናብ ታሽዓይ ምድብ ክንሰግር ከለና ንረኽበን ኣይቮሪ ኮስትን ኢትዮጵያን እየን። ክልቲአን ጋንታታት ጽባሕ ሰሉስ ኣብ ስቴድየም ኣይቮሪ ኮስት ወሳኒ ግጥም ይጽበየን ኣሎ። ብሕልፊ ንጋንታ ኢትዮጵያ። ጋንታ ኩዕሶ እግሪ ኢትዮጵያ ናይ ምሕላፍ ዕድላ ዝውሰን ኣብቲ ናይ ጽባሕ ሰሉስ ግጥም ምስ እትስዕር ጥራሕ እዩ። ኣብ መወዳእታ ምድብ ናይጄርያን ቤኒንን ይመርሓ ኣለዋ። ናይጄርያ ሓሊፋ እያ። እዚ ከምዚ ኢሉ ከሎ ኣብ ካልኦት ከባብታት ናብ ጽዋዕ ዓለም ዝጀመረ ከይዲ ምጽራይ እውን ቀጺሉ ኣሎ። ፊፋ ግጥማት ጽዋዕ ዓለም ኣብ ካታር እዩ ክካየድ። ብሕልፊ ኣብ ጋንታታት ሃገራት ኣውሮጳ ፈረንሳ፣ ኢንግላንድ፣ ስፓኝ፣ ኢጣልያን ጀርመንን ተዓዊተን ኣለዋ። ኣብዚ ሳልስቲ እዚ ንውጽኢት ክንገልጸልኩም ፈረንሳ ንካዛክስታን፣ ኣርሜንያ ንኣይስላንድ፣ ኢንግላንድ ንኣልባንያ 2-0 ስዒረን፣ ስፓኝ ንጆርጅያ 2-1፣ ዴንማርክ ንሞልዶቫ እንተላሚደን። ቀዳም ሸቶ ኣሰኪማታ 8 ሸቶታት፣ ሞልዶቫ 0። ሃንጋሪ ንሳን ማሪኖ 3 ን0፣ ኡክሬንን ፊንላንድን 1 ን1፣ ኣውስትርያ ንደሴታት ፋሮ 3 ን1፣ እስራኤልን ስኮትላንድን ማዕረ 1 ን1 ተፈላልየን፣ ኢጣልያ ንቡልጌርያ 2 ን0፣ ድሙቕ ዓወት ንኢጣልያ። ኣብ ሜዳ ሮማንያ ዝገጠመት ጀርመን ድማ ንመጋጥምቲ 1 ን0 ስዒራታ ኣላ። ኣብ ናይ ሎም ዘበን ግጥማት መጻረይ ኣገራሚ ውጽኢት ኣብ ምምዝጋብ እትርከብ ጋንታ ኩዕሶ እግሪ ቱርኪ ኮይና ኣላ። እቲ ቅድሚ ኣስታት 20 ዓመታት ዝነበራ ክብሪ ዶኾን ትምልስ እውን ተባሂሉላ ኣሎ። ጋንታ ኩዕሶ እግሪ ቱርኪ ናብቲ ንዓመታ ኣብ ቀተር ዝካየድ ግጥም ጽዋዕ ዓለም ንምብጻሕ ኣብ ዝጀመረቶ ከይዲ ንሆላንድ 4 ን2፣ ንኖርወይ 3 ን0 ስዒራ ኣላ። ኣዝዩ መስደመማይ ውጽኢት። NBA፣ ናሽናል ባስኬት ኣሶሲዬሽን እናተባህለ ኣብ ዝጽዋዕ ግጥማት ሃገራዊ ግጥማት ዩናይትድ ስቴትስ ኣብ ምዕራባውን ምብራቓውን ሊጋት ተመቒሉ እዩ ዝካየድ። ካብ ክልቲኡ ዞባታት ዝበለጸ ውጽኢት ዘመዝገባ ክልተ ጋንታታት ንጽዋዕ መንዓተረ ኣብ ሸውዓተ ዙር ተጸሚደን ድሕሪ ምጽናሕ 4 ን3 ዝሰዓረት ጋንታ ተዓዋቲት ትኾን ማለት እዩ። ኣብዚ ይቕጽል ዘሎ ናይ ሎም ዘበን ግጥማት NBA ካብ ምብራቓዊ ዞባ ፊላደልፊያ 76ርስ ይብልዋ ትመርሕ ኣላ። ናይ ኒውዮርክ ብሩክሊን ኔትስ ድማ ትስዕብ ሳልሳይ ጋንታ ሚልዋኪ ባክስ ኮይና ኣላ። ኣብ ሓያል ንሕንሕ ዝረኣየሉ ዘሎ ግጥም ጋንታታት ምዕራባዊ ዞባ ዩታህ ጃዝ ትመርሕ፣ ፊኒክስ ሳን ትስዕብ ኣላ፣ LA ክሊፕስ ሳልሳይ ደረጃ ኣላ። ሎስ ኣንጀለስ ሌከርስ እውን ኣብ ራብዓይ ደረጃ እያ ትርከብ። ግን ውጽኢት ክገለባበጥ ይኽእል እዩ። ስፖርታዊ ዜና ተፈጺሙ። ክንከታተሎ ዝጸናሕና ሰሙናዊ ጸብጻብ ስፖርት እዩ ነይሩ። ነመስግነካ በትረ። እዚ ሬድዮ ድምፂ ኣሜሪካ እዩ። ናብ ዝቕጽል ጸብጻብና ክንሓልፍ ኢና። ኣብ ክልል ትግራይ ብምኽንያት ኩናት ካብ መረበቶም ተመዛቢሎም ኣብ ከተማ መቐለ ቤት ትምህርቲ ቅሳነት ተዓቒቦም ካብ መንጎ ዘለዉ ንገሊኦም ሙሉጌታ ጽባሃ ኣብ ዝሓለፈ ሰሙን ኣዘራሪብዎም ነይሩ። ብዛዕባ ዘጋጠሞም ፈተናን ሕጂ ዘለዎ ኩነታትን ህዝቢ ከተማ መቐለ ዝገብረሎም ዘሎ ሓገዝን ጠሚቱ ዝስዕብ ጸብጻብ ስልኪ ልኢኹልና ኣሎ። ለካቲት 21 2013 ዓመተ ምህረት ዝወለደታ ሕንጤ ጓላ ሒዛ ዘረኸብክዋ ወይዘሮ መዓዛ ካሕሳይ ካብ ከተማ ሑመራ እያ ተመዛቢላ መፅያ። ብምኽንያት እቲ ኲናት ቅድሚ ሰለስተ ዋርሕ ሰለስተ ደቃን በዓል ቤታን ብምዃን ንሳ እውን ነፍሰ ጡር ኮይና ብእግሪ ጉዕዞ ምጅማራ ገሊጻ። ንክልተ ዋርሕ ዝኣክል ብእግሪ ድሕሪ ምጉዓዝ ድማ ኣብ ከባቢ ሓውዜን ድጉም ኣብ ዝበሃል ከባቢ ኣብ በረኻ ራብዐይቲ ጓላ ከም ዝወለደት ነጊራትኒ። በጣም ከቢድ መሳርዒ እዩ እናተወቕዐ መፂና ንሕና ከላ በረኻ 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 ኢና መፂና እኒአና። ወዲእናዮ በረኻ ማለት እዩ። ናብ መቐለ ኢና ኣቲና እኒአና። ድጉም ዝበሃል ዓዲ እየ ሓሪሰ። ማርያም መዓልቲ እያ መገዲ እዩ። ኣብ በረኻ ኢና ባዕለይ እየ ወሊደያ። ወይዘሮ መዓዛ ከም ዝሓበረቶም ኣብዚ ሕዚ እዋን ጎንፂ ጠጠው ብምባል ፀገማት ተፈቲሑ ናብ ዝነበረሉ ንምምላስ ኩነታት ክመቻቸው ይግባእ እያ ትብል። ገዛና ስኢንናስ፣ ንብረትና ስኢንናስ፣ ጥሪትና ስኢንናስ ከምኡ እዩ። ሳላ መቐለ እኮ ኢና ተቐባቢልና እኒኦ። እዚ ነገር ድማ ቀልጢፉ ክንፈትሕዎ ማለት እዩ። ንሕና ዝርእዮ ኣለኹ ኣነ ወጋሕትኡ ንርእዮ። እንታይ እሞ ክግበር? ካብቲ ዝሞተ ዶ ንሕና ኣይንሕሽን ኢና ክብል እምበር፣ እኒኦ እኮ ዝሞታ፣ እኒኦ እኮ ዝሞቱ እዮም። መናእሰይ ይኹና ኣደታት ይኹና እኮ ዝሞቱ እኒኦ እዮም። ኣነ ግና ወፂአ እየ። ወፂአስ ናብ መቐለ እኮ ኣትየ እኒኦኹ። የልዕ ኣለኹ፣ ይፈቲ ኣለኹ ማለት እየ። ዝወለደታ ህፃን ንቐፃሊ ተስፋ ብምግባር ቅሳነት ኢላ ከም ዝሰየመታ ድማ ሓቢራ። ካሊእ ኣብ ሑመራ ኣብ ስራሕቲ ሕርሻ ተዋፊሩ ዝነበረ ሃፍቶም ፀጋይ ዝተብሃለ ተመዛባሊ ብወገኑ ንብረቱ ኩሉ ከም ዝተዘረፈ ገሊጹ። ንልዕሊ 12 መዓልታት ድማ ብእግሪ ከም ዝተጓዓዘ እዩ ተዛሪቡ። ኣብ መንገዲ እነታት ክወልዳ ሰባት እውን ክሞቱ ከም ዝረኣየ እዩ ገሊጹ። ነቲ ምንባር ዘጸልእ ኩነታት እዩ ነይሩ። ምኽንያቱ ኣብ ቅድሜኻ ምሳኻ እናኸደ ዝነበረ ሰብ ብጻምእ ብጥሜት ብተፈናጫሪ ክመውት ከሎ ብጣዕሚ ኣስካፊ ስምዒት ይሕዝ ነይሩ። ያው ኣዴታት ኣብ ጎደና መንገዲ ምንም ዘይብለን ክወልዳ ወሊደን እውን ብትኽክለኛ ማይ ኣገባብ ዘይምርካብ ኩነታት እናጋጠመና እስካብ መቐለ ኣቲና። ህዝቢ መቐለ፣ ካብ ክዳን ጀሚሩ ክሳብ እቲ ዝብላዕ እኽሊ፣ ክሳብ ዝስተ ማይ፣ ካብታ ዝመፀናላ ዕለት ጀሚሩ ክሳብ ሕጂ ሰዓት ጸጊሙኒ እሞ ከምዚ ይገብር እየ፣ ወይ ከዓ ከምዚ ይጎድለኒ ኣሎ ንባዕለይ ኢሉ ካብ ደንቆሮ ደቁ እናገንጸለ ንዝብል ዘሎ ሕብረተሰብ ይህበና ኣሎ፣ የገልግለና ኣሎ። ንህዝቢ መቐለ ግን ቃላት ይሓጽረኒ፣ ብጣዕሚ እዩ ዘመስግን። ኣብቶም ብመንግስቲ ዝግበር ሓገዝ ትሑት እዩ ይብል። ቅድሚ ሓደ ወርሒ ንተመዛበልቲ ሓገዝ ስርናይ ተዋሂቡ ነይሩ ብምባል ድማ ገሊጹ እዩ። ማረት ብተወሳኺ ድማ ዩኒሴፍ ዝተባህሉ ናይ ሓገዝ ትካላት ዝገብርዎ ሓገዝ ከም ዘሎ ድማ ሓቢሩ እዩ። ኣመራርሓ መንግስቲ መጺኦም ዘለናሉ ኩነታት ኣይከታተሉን ብምባል ድማ ቅሬትኡ ገሊጹ። ኣብቲ ተመዛበልቲ ተዓቒቦምሉ ዝርከብ ቤት ትምህርቲ ቅሳነት ኣብ ዝጸናሕኩሉ እዋን ነበርቲ ከተማ መቐለ ምግቢ፣ ክዳን፣ ገንዘብን ንተመዛበልቲ ሒዞም እንትኣትዉ ተዓዚበ። ሓገዝ ካብ ዝህቡ ሓደ ነባሪ ከተማ መቐለ ጽጋቡ ካሕሳይ ወይ ድማ ሸሪፎ ምስ ጎረባብቱ ብምዃን ገንዘብ ብምትእኻብ ልዑል ጸገም ንዘለዎም ተመዛበልቲ እንዳሃበ ገሊጹ። እዚ ምትሕብባር ድማ ኩሉ ክቕጽሎ ይግባእ ይብል። ብዙሕ ሃብቲ ነይርዎም፣ ብዙሕ ነገራት ነይርዎም። ሕዚ ግን ኣብ ቅሳነት ትምህርቲ ተደርብዮም እዮም ዝብል ነይሩ። ህዝቢ መቐለ እስካዕ ሕዚ የኽፍኦም እዩ። እዞም ሰባት እዚኦም ይበልፅግና ናጋ ንግሆ እንደገና እዞም ሰባት እዚኦም ላዕሊ ዓይኖም ኣብዚ ተሰዲዶም ኣብ መሬት ተደርብዮም ኣብዚ ተደርብዮም ብዙሕ ጎደሎ እዞም ሰባት እዚኦም። ሶ ክንሕግዞም እዞም ሰባት እዚኦም ብወገን ወገን እዩ እሞ ዝኸኣልናዮ እናዓልና ዓቕምና ኣነ ኮለ ምስ ኣዕርኽተይ ምስ ዘለዉ ሓደ ሓደ ነገር እናተነጋገርኩ ንዓቕመይ ፈጀር ዝህበኒ እኒኦ። ኣብቲ ውሽጢ ኣትየ ክወፅእ ከለኹ ብዙሕ ነገር ዝስምዓኒ ነገር እኒኦ። ሓንቲ እንጀራ ድዩ ዓቕምና ጌርና እንድሕር መፂና እዞም ሰባት እዚኦም ናጋ ንግሆ ክወግሕ እዩ እሞ እኹል ሓገዝ እንተጌርናሎምስ ይቅረታ እሽሙ ይገብር። ኣብ ግዝያዊ ምምሕዳር ክልል ትግራይ ሓላፊ ቢሮ ማሕበራዊ ጉዳይ ኣይተ ኣብርሃ ደስታ ኣብቲ ክልል ብምኽንያት ኲናት ልዕሊ 1.1 ሚልዮን ተመዛበልቲ ከም ዘለዉ ብግዝያውነት ዝተኻየደ መጽናዕቲ የረድእ ኢሎም። ኣብ ቀረባ መዓልታት ድማ ኣብ ደቡባዊ ዞባ እቲ ክልል ብዝተኻየደ ውግን ልዕሊ 40,000 ሓደሽቲ ተመዛበልቲ ምህላዎም ገሊጾም። ነቶም ተመዛበልቲ ዝግበር ሓገዝ ውሑድ ምዃኑ ኣይተ ኣብርሃ ደስታ ተዛሪቦም። ካብ ዝተወሰኑ ለገስቲ ትካላትን ካብ ህዝቢ ብዝርከብ ሓገዝ እዩ ነቶም ተመዛበልቲ ድጋፍ ዝግበር ዘሎ ድማ ኢሎም። ዝተወሰነ ተገይሩ ነይሩ፣ ብጅማረ ተኸፋፊልና ነርና፣ ግን እኹል ኣይኮነን። ከይተኻኡ ንነዊሕ ግዜ ዝጸንሑ እኒአው መጺኦም ወዲያው እርዳታን መጽለልን ክወሃቦም ዝተገበአ ኣይተውሃቡን። እዚ ከዓ ዋና ሓላፍነት ተዋሂብዎ ነቶም ተፈናቐልቲ መጽለልን ምግብን ብኣግባቡ ክቐርብ ተባሂሉ ዝተጣየሸ ቅድመ መጠንቀቕታን ሓደጋ ድልውነትን ዝበሃሉ ቢሮ ተደጋጋሚ ነጊርናዮም ክሰርሕዎ ስለ ዘይከኣሉ እዩ። ምግብን ኣየቕረብሎምን፣ መጽለሊ እውን ገና እዩ። ስለዚ ብያት ኣሎ፣ ብብያት ምኽንያት ክበፅሑ ኣይከኣለን። ግን እስካዕ ሕዚ ኣይተውሃቡናን ዝብሉ ብዙሓት ኣለዉ። ሓቆም እዮም። ኣይተውሃቡን፣ መጽለሊ እውን ኣይተውሃቡን፣ ምግቢ እውን ኣይተውሃቡን። ንተመዛበልቲ ብቐጻሊ መንበርን ምግብን ንክረኽቡ ግዝያዊ ምምሕዳር እቲ ክልል ከም ዝሰርሕ እውን ኣይተ ኣብርሃ ደስታ ገሊጾም። ንድምፂ ኣሜሪካ ሙሉጌታ ኣጽብሃ መቐለ። ነመስግነካ ሙሉጌታ። እዚ ኣብ ልዕሊ እዚ ሰሜን መጥቃዕቲ ብምፍጻም ንሕገ መንግስታዊ ስርዓት ብሓይሊ ንምፍራስ ፈቲንኩም ተባሂሎም ዝተኸሰሱ ፖለቲካውን ወተሃደራውን መራሕቲ ህወሓት ዝነበሩ ኣቶ ስብሓት ነጋን ካልኦት 41 ተኸሰስቲ መስርሕ ፍርዶም ኣብ ምንታይ ብርኪ ይርከብ? ካብ መንጎ ጠበቓታት እቶም እሱራት ሓደ ንዝኾኑ ኣዘራሪብና ኣለና። በትረ ስልጣን እዩ ንኣዲስ ኣበባ ስልኪ ደዊሉ ኣዘራሪብዎም። ጋሻና ንባዕሎምን ንዕዮኦምን ብምልላይ መደብና ክጅምር እዩ። ታደለ ገብረመስቀል ይበሃል። እቲ ጉዳይ ሒዝናዮ ዘለና ኣርባዕተ ኢና ነርና። ጠበቓ ሓይለ ሰብ ንውስኽ ኣለና። ጠበቓ ክፍላይ መሓሪ ዝበሃል ኣሎ። ጠበቓ ሃብቶም ከሰተን ጠበቓ ገብረሰናይ ምስግናን ብምዃን ኢና እቲ ጉዳይ ሒዝናዮ። ናይ ጠቕላላ 43 ሰባት እዮም ካብ ናይ ማይ ካድራ ዝተጠርጠሩ ወፂኣ ዘለዉ። ፕሪሊሚናሪ ኢንኳየሪ ወይ ድማ ቀዳም ምርመራ ዝበሃል ኢና በፂሕና ዘለና። ቀዳም ምርመራ ማለት ኣብ መንጎ ተጠርጢርካ ብፖሊስ ዘሎን ምርመራ ዝግበርን ኣብ መንጎ ክሲ ምምስራትን እትርከብ ስነ ስርዓት እያ። እዛ ስነ ስርዓት እዚኣ ዓቃቢ ሕጊ ፌቨር፣ ዓቃቢ ሕጊ ክሳብ ሐዚ ዘለዉ ንመሰኻኽር ከይጠፍኡኒ ወይ ድማ ናይ መሰኻኽር ቃል ከይልወጥ ወይ ድማ እቶም መሰኻኽር ናብ ካሊእ ክኸዱ ስለ ዝኾኑ ስቶር ዝግበረሉ ወይ ድማ ዝፀንሐሉ ከይዲ እዩ። ዋና ወገን ነቲ ቤት ፍርዲ ክልተ ዓይነት ጥርዓናት ኣቕሪብና ነርና። ሓዲኡ ጥርዓና ኣተሓሕዛ እቶም ተጠርጠርቲ እዩ። ዝተፈቐደሎም፣ ወሓዚ ዝተፈቐደሎም ሰባት ነይሮም። እነ ዱሪ ኣክሰደም ዝበሃሉ፣ ካልኦት እውን ካብ መቐለ ዝመፁ ሽዱሽተ ሰባት ነይሮም። እዞም ሽዱሽተ ሰባት እዚኣቶም ወሓዚ ተፈቒዱሎም ነይሩ። እቲ ወሓዚ ንምቅዋም መርማሪ ፖሊስ ይግባይ ጠይቑ ነይሩ። በቲ ይግባይ መሰረት ድማ ወሓዚ ክልቀቁ ኣለዎም ተባሂሉ እቲ ዘቕረቦ ናይ ውሕስና ሕቶ ውድቂ ተገይርዎ እዩ። እቶም እዚኣቶም ሓዊሱ እዩ እቲ ቀዳም ምርመራ ክጅመር ተገይሩ ነይሩ። ወሓዚ ክወፅእ ዝግብኦ ወሓዚ ምስ ወፀ ንመፀዋዕታ ክቐርብ ዘለዎ ዝብል ኣብ ስነ ስርዓት ሕጊ እውን ስለ ዘሎ እዚ ተማሊኡ ኣይቀረበን ዝብል እዩ እቲ ሓደ ቀሪቡ ዝነበረ። እቲ ካልኣይ ዘቕረብናዮ ድማ ናይ ጥዕና ጉዳይ ሕክምና ክትትል ክግበር ናብ ኣቦይ ስብሓት ነጋን ኣምባሳደር ኣባይ ወልዱ ናይ ጥዕና ሕቶ ነይሩ። እዚ ናይ ጥዕና ሕቶ እዚ ናብቲ ቤት ፍርዲ ኣቕሪብና ነይርና፣ ሕክምና ዘይመረፀ ሓኪም ክሓከሙ ዝምልከት እዩ። ሳልሳይ ናይ ቀለብ ኩነታት ኣብቲ ቤት ህንፀት ቃሊቲ ኣንደ ቀዳሚ ሰንበትን ወይ ድማ ቤተሰብ ቪዚት ይገብሮም ዝርእዮም ቀዳሚ ሰንበትን ጥራሕ እዩ ነይሩ። እቲ ቀዳሚ ሰንበትን ብቑዕ ኣይኮነን። ምስቲ ዘለዎም ኣካላዊ ኩነታት ናይ ጥዕና ጸገማት ካብ ሰሙን ክሳብ ሰሙን ክፍቀደሎም ይግባእ፣ ምግቢ እውን ካብ ስድራ ክኣቱ ይግባእ ዝብል ኢና ኣቕሪብና ነርና። እዘን ሕቶታት እዚኣተን መሰረት ተገይሩ ያው ሕክምና ክፍቀድ እውን እቲ ምግቢ እውን ክኣትየሎም ተፈቒዱ ኣሎ። ቤተሰብ እውን ቪዚት ክገብሮ እዮም ተፈቒዱ ኣሎ። የቐንየለይ ኣቶ ታደለ። 42 ሰባት ኢልካኒ ነርካ፣ 42 ኣስማት ዘርዚርና ክንዘልቆ ኣይንኽእልን ኢና እሞ፣ እቶም ተኣሲሮም ዘለዉ ወይ ከዓ ኣብ ትሕቲ ቁፅፅር ዘለዉ እንታይ እዮም ዝበሃሉ? ናይ ፖለቲካ ኣመራርሓ ዝነበሩ፣ ኣብ ሓይሊ ምክልኻል ዝነበሩ፣ ናይ ፖሊስ እውን ኣባላት ዝነበሩ እዮም ጠቕላሎም። ሕራይ። ዝተፈላለዩ መንግስታዊ ዕዮታት እውን ዝነበሩ እዮም። ተጠርጠርቲ ገበን ድዮም ዝበሃሉ? ብምንታይ እዮም ዝጥርጠሩ? ተላዒሉ ዘሎ ኣብ ሰሜን እዝ ዝነበረ መደብር ብቕዓት ክበፅሕ ቅልል ብዝበለ ሕገ መንግስታዊ ስርዓት ብሓይሊ ንምፍራስ ሙከራ ገይርኩም ኢኹም ዝብል እዩ እቲ ተጠርጢሮሞ ዘለዉ ጉዳይ። ሕራይ፣ ካብ መንጎ እቶም 42 ኣፈኛ ቤት ምኽሪ ፌደሬሽን ዝነበራ ወይዘሮ ኬርያ ኢብራሂም ኢደን ሂበን ተኣሲረን ይበሃል ነይሩ። ኣብዚ ቀረባታት ድማ መንግስቲ ክፈትሐን እዩ ፈቲሕወን ዝበሃል ኩነታት ኣሎ እሞ፣ ኣብዞም 42 ድየን ተሓዊሰን? ንዐአን ከ ዝምልከት ጠበቓ ኣሎ ዶ? ኣብ ምንታይ ኩነታት ኣለዋ ንሰን? ንሰን ብውሓስ ወፂአን ኣለዋ። ንሕና ኢና ንከታተሎ ነርና፣ ብውሓስ ወፂአን ኣለዋ። ሶ ነፃ ሰብ ኮይነን ድየን ወይስ ካብ ደገ ኮይነን ይማጎታ ተባሂሉ? ዓቃቢ ሕጊ እዩ ብውሓስ ሰዲደየን ኣለኹ ኢሉ ኣብ ዝቆፀሮ እዋን ንቤት ፍርዲ ሪፖርት ዝገበረ ብመሰረት እውን ወፂአን ኣለዋ። ዓቃቢ ሕጊ ስልጣን ኣለዎ። ክሲ ናይ ምምስራት፣ ናይ ምቁራይ፣ ፖሊስ ኮይንካ እውን ምስ መርማሪ ፖሊስ ኮይንካ እውን ጉዳይ ናይ ምፅራይ ስልጣን ኣለዎ። ስለዚ ብዝተዋሃቦ ስልጣን መሰረት እዩ ንዓኣን ብውሓስ ክወፃ ዝተፈቐደለን። ድሩይ ኣስገዶም ዝበሃል ከ ናይ ዓሲምባ ዴሞክራሲያዊ ፓርቲ ኣቦ ወንበር እዩ ነይሩ። ብተመሳሳሊ ክሲ ድዩ ተኸሲሱ ዘሎ? እዋ፣ ተመሳሳላይ። ኣብዚ ኣብታ መዝገብ ንሳ ቀደም ናይ ህወሓት መሪሕነት ዝነበሩ ጥሮታ ዝወፁ እውን ኣለዉ። ኣብ ዝተፈላለየ ብርኪ እውን ኣብ መንግስቲ ስራሕቲ ዝነበሩ ኣለዉ። ከምኡ እውን ናይ ፖሊስን ኣብ ዝተፈላለዩ ምክልኻል ሓይሊ ዝነበሩ እውን ኣለዉ። እቶም ናይ ኩሎም ኣብ ሓደ ኮይኑ ዘሎ ቀዳም ምርመራ ዝካየድ ዘሎ። ኣብ ምንታይ ኩነታት ይርከቡ እቶም እሱራት? ምስ ቤተሰቦም ይራኸቡ ዶ? ምስ ጠበቓቶም ብናጽነት ወይ ይዘራረቡ ዶ? ኩነታት ሰብኣዊ መሰሎም ኣብ ምንታይ ኩነታት ኣሎ? ምስ ቤተሰብ ይራኸቡ እዮም፣ ምስ ጠበቓ እውን ይራኸቡ እዮም። ምንም ጸገም የለን። ሕዚ እውን ሕክምና ብናይ ውልቂ ሓኪም ዓበይትታት ክሕከሙ እውን ተፈቒዱሉ ኣሎ። ምርኻብ ይኽእል እዮም። ሕክምና ካብ ተላዕለ ብርክት ዝበሉ እውን ጥዕናዊ ጸገም ከም ዘለዎም ይዝረብ እዩ እሞ፣ ክንደይ ዝኣኽሉ እዮም ትፈልጦም ዶ ናይ ጥዕና ጸገም ዘለዎም? ብጭቡጥ ክንድዚ ክብለካ ኣይኽእልን። ግን ኣብ መብዛሕትኦም ናይ ጥዕና ጉዳያት የልዕሉ እዮም፣ ኣለዉ። እሱ እውን ከይዲ ብኸይዲ እናተፈትሐ ናብ ሕክምና እውን ዝቀርብሉ ኩነታት ኣለዉ። ብጭቡጥ ግን ክንድዚ ኢልካ ካብዚ ምግላፅ መፀገሚ እዩ። ኣብ ቀዳሚ ምርመራ ኢና ንርከብ ኢልካኒ ኣለኻ እሞ፣ እዚ መስርሕ እዚ ተዛዚሙ ናብ ስሩዕ ቤት ፍርዲ ዝቐርበሉ ደረት ግዜ ኣሎ ዶ? የለን። ዓቃቢ ሕጊ ዘምፅኦም መሰኻኽር ክሳብ ዝውዳእ ብዙ ግዜ እዚ ተባሂሉ ዝቕመጥ ነገራት የለን። እቶም ዝቐረቡ መሰኻኽር ክሳብ ዝስምዑ። 42 ሰባት ተጠርጠርቲ ክንደይ ጠበቓታት ትውክልዎም? ካብ ሕዚ ኣርባዕተ ኢና ነርና። ሕዚ ግን ተመሳሳሊ ፕሮፌሽን ዘለዋቶም ኣርባዕተ ሰብ ተወሲኹ ኣሎ። ቶታል ሸሞንተ ኮይና ኣለና። ክፍሊት ንጠበቓታት ዝሽፍኖ መንግስቲ ድዮ እቶም ተኸሰስቲ? እስካብ ሕዚ ምስቲ ቤተሰብ እውን ኣይተነጋገርናን። ያው እቲ ቤተሰብ ክንኸፍል ኢና ዓቕሚ ዘለዋቶም ኣይኮን መብዛሕትኡ ትሪኦ እንተለኻ እቲ ዝነበርሉ ኩነታት እውን ኣብ ግምት ከእቲኻ ክትሪኦ እንከለኻ ዓቕሚ የለውን፣ መንግስቲ እውን ኣይኸፍልን። ስለዚ ሓላፍነት ናይ ምኽፋል ዝህሉ ኣብቲ ቤተሰብ እዩ። ዝወዳእናዮ ነገራት የለን። ኣብ ሕጊ ኢትዮጵያ መንግስቲ ንዓቕሚ ዘይብሎም ጠበቓታት ዘቑመሎም ኣሰራርሓ ኣሎ ዶ? ኣለዎ። ሓደ ናይ መንግስቲ ኣለዉ፣ ተኸላኻሊ ጠበቓ ዝበሃል ኣሎ፣ ዝቐርበሉ ኩነታት ስርዓት ኣሎ እዩ። እሞ እዞም ተኣሲሮም ዘለዉ ንዕኡ ብቑዓት ኣይኮኑን ድዩ ተባሂሉ ወይስ ዝሓትት ስለ ዘይተረኽበ? እስካብ ሕዚ ዝነበረሉ ኩነታት ንሕና ብቮለንተሪ ኢና ክንሰርሕ ኣቲና ነርና። እስካብ ናይ ግዜ ቆፀሮ ዝውዳእ ብድሕሪ ክሲ ተመስሪቱ ናይ ክሲ ኩነታት ርኢኻ ብኸመይ ይካየድ ዝብል እስካብ ዝውሰን ንሳቶም ተዘራሪብና ክሳብ ንውስን ከምኡ ዓይነት ስምዒት እዩ ነይሩ። ኣብኣቶም ግን ክንኸፍለኩም ኣለና ዝብል እውን ስምዒት ኣሎ። ስለዚ ብተኸላኻሊ ጠበቓ ኳሊፋይድ እዮም፣ ግን ናይ ባዕላቶም ድሌት እዩ ዝውስኖ። ቁሩብ ክነብርሃ ይግባኣና። ባዕልቶም ስለ ዘይሓተቱ ድዩ ንመንግስቲ ወይ ከም ዝሓቱ እውን ስለ ዘይፈለጡ ድዩ ወይስ መንግስቲ ፈቓደኛ ስለ ዘይኮነ? ኣይ፣ ናይ መንግስቲ ፈቓደኛ ምዃን ዘይምዃንን ኣይኮነን። ኣብ ፈለማ ኣትሓዞም ክቐርቡ ከለዉ ንሕና ኢና ቀሪብና ኣሎ። ምስ ቤተሰቦም ተዘራሪብና፣ እቲ ናይ ግዜ ቆፀሮ ብነፃ ንምስራሕ እዩ እቲ ዓላማ ዝኣተናሉ እውን ናይ መጀመርያ። እና ካብ ሐዚ ንደሓር ያው ታይት እናኾነ እዩ ዝኸድ፣ ስኬጁል ቢዚ እናኾነ እዩ ዝኸድ፣ ምስክር ዝስምዓሉ ግዜ እዩ። ኣብቲ ናይ መጀመርያ ዝነበረ ግን ግዜ ቆፀሮ ዝነበረሉ ንሕና ቮለንተር ኮይና ክንሰርሕ ከለና ኣርባዕቴና፣ ንሳቶም እውን ፋሚሊ እውን ጠይቁና ይመፁ ኣለዉ እሞ ከምዚ ኮይኑ ኣሎ ናብ ቤት ፍርዲ ቅረብሎም ዝብል እውን ምስ ፋሚሊ ናይ መብዛሕትኦም ፋሚሊ እውን ተራኺብና ዝተፈቐደ እዩ ዝቐረብና ኣሎ ንሕና። እናሃለየካ ጠበቓ መንግስቲ ይመድበለይ ትብለሉ ስርዓት እውን ኣይህሉን። ኣቶ ታደለ፣ ብኣካል ምስቶም ተኸሰስቲ ወይ ከዓ ተጠርጠርቲ ትራኸቡ ዲኹም? ትራኸቦም ዶ? ትረኽቦም ዶ? እዋ፣ እዋ፣ ንራኸብ ኢና። ትማሊ እውን ተራኺብና ኢና፣ ንራኸብ ኢና። ኣብ ምንታይ ኩነታት ኣለዉ? ኣብ ፅቡቕ ኩነታት እዮም ዘለዉ። ሳይኮሎጂካሊ ፅቡቕ ኩነታት እዮም ዘለዉ። ሞራሊ ኣብ ፅቡቕ ኩነታት እዮም ዘለዉ። ደሓን እዮም ዘለዉ። ክብረት ይሃበለይ። ጠበቓ ጥርጡራት ወይ ከዓ ተኸሰስቲ መሪሕነት ትግራይ ዝነበሩ ኣቶ ታደለ ገብረመድህን፣ ክብረት ይሃበለይ።